تخلو كل لكم سمو كل كسنا مقابر كاد تخلو هاي عبرن كور كالكا أشبر يا تحيا لهم معرفكم تحدري جزي أفقدل وحيطو زخوري جزي قداد شوهات زي محاري اسمنادق زمن زراتم بنهري مسموت هزحدس كم كنتيت ناي نسري بجيجات تحريم مخان أبنت أتزي تشيمة ناي تعر تمثاليت ناي معلمة وحلة صارت زي نجست كم كايام بسا وعرو تهدنلو بخوفنا بالعز خبر بخلو نقوس استسميه سنقص زي بلو كلا كورسمو كلا كسنا مقابر كاد تخلو كلا كورسمو كلا كسنا مقابر كاد تخلو هاي عبرن كور كالكا أشبر يا تحيا لهم معرفكم تحدري Israel's army has given the green light to plans for a possible offensive into southern Lebanon. Tens of thousands of people from the DPRK have gathered here on Kim Il Sudan. What's worse is that it is man-made. You heard that right. Have become a daily occurrence. Destruction of vital infrastructure a daily occurrence. Devastating and reckless. ኢትዮጵያ ውስጥ ታዋቂ ባለሀብት ነው እና አንድ መኪና አስገባይ መኪናው ላይ ታልናገር በጣም ውድ መኪና ነው ኢትዮጵያ ውስጥ አይ ቲንክ the first in kind የሚባል አጋጢሙ ዘለኩ ለመዳይ ቅሉላው ውጤት ፖለቲካዊ ሕማቅ ምዃኑ ተገሊጹ ኤርትራን ኤሊታት ከመይ ካትሪዮ መብዛሕትኦም ዘለው ፍላይ ድማ ኣብቲ ግዜ ኮይናት ልክ ከመ ማኔል ኢያሱ ዝቃልሱ ዝነበሩ ወይ በሓፍሻ ጥምር ብዝበለ ተቃልሶም ትዊተር ገይሩ ነይሩ ንስኣ ነዚ ፕሮግራም ዝኽገብር ዝደረኸትኒ እንታይ ብላብታ ትዊተር ከም በልኩም ተርጉመያ ዘለኹ በቃላተይ በእንግሊዝኛ ሞሰለስተ ኣርባዕተ ካብ ፋሚሊ ወላዲትካ እንታይ ትስምዒት ሰሚዕዋ ወለድኻ ኣቦኻ ኣዴኻ እቶም ዝነበርኩም ይሕዋት ተሰዊዕኩም ማዕኩም ሲ ክሰይ እንዲያ ኣደይሲ ሰላም ተኸታተልቲ ናይዚ ቻነል ከመይ ትኾኑ ጽቡቕ ክትኮኑ ናይ ወትሩ ትምኒተይ እዩ ሎሚ እውን ከም ወትሩ ንኹሉ ፈቲሽና ንኹሉ ክምህርን ከንቅሕን ንኽእል እዩ ዝበልኩ ሓበሬታታት ሒዘ ቀሪብ ኣለኹ ናይ ሎሚ ኣርእስቲ ብዙሕ ንውሽጣዊ ኩነታት ናትና ንዞባና ዝምልከት ይክኸውን እንተኾነ ብዓለም ደረጃ ዘሎ ድማ ክንጅምር ኢና ከምዚ ንሪኦ ፀናሕና ኣስደማሚ ዛንታታት ድማ ኣብዛ ቪድዮ እዚኣ ክህልዩ ላይክ ግበሩ ሰፖርት ግበሩ ክሳብ መወዳእታ ምሳይ ክትፀንሑ نعدم كلمة مجمريا أبزي بدرجة عالم زجبر زلوا ويون أبزي على كنا أبزي حج وان زفرها زلوا حدش كوينات تاي مثل كنرينا نزوبا كرنا أفريقيا زمركات بزحت حستي كلواني أبي إثيوبيا زجبر زلوا قدما بسفح زبالة كنرينا مجمريا إزي حدش كوينات كهون زبحال زلوا سكان اسمعي what's going on here Israel's army has given the green light to plans for a possible offensive into southern Lebanon, ratcheting up tensions between Israel and the pro-Iranian Hezbollah militia. So, Israel حجون انتخونة تني حماس كينات كي ودات كلا مس حزب الله أب سمين زلو ويكا أب دبوب لبنان زلو أب سمين إسرائيل زلو حزب الله زبحال كاب حماس أطبق زحيل بالزح وتحضروا عقم العلبي تشع سراوي زلو زبحال كوم بزح روكيتات زلو زبحال مسو فيت نفيت جنبار نخد جبرمو وجك الجمر مخانا جليس الله مالتشو زي حج هند بعد ما تكون ننوي حوان أنت تبهاللون كزربلون زس أن حيو ميت خامي تسمح كجمري كبهلا يكن لكن دارجع إسرائيل نبتو كنا تحتتي قريبة خمسة لا يزجلت إزجن كابزيرو سبق سيكون لنكنه نتنياهو ناي برايم مينستر ناي إسرائيل مالتيو حدا زجرم مجلسي أو تينيرو زي مجلس زدما نأمريكا كمان زس دم ما ينيرو سمعوا واسكن تايلو نيرو. When Secretary Blinken was recently here in Israel, we had a candid conversation. I said I deeply appreciated the support the U.S. has given Israel from the beginning of the war. But I also said something else. I said it's inconceivable that in the past few months, the administration has been withholding weapons and ammunition to Israel. Israel, America's closest ally, fighting for its life, fighting.
እዚ ፕራይም ሚኒስተር ኣብቲ ውሽጢ ሃገር ጠቕላላ ደገፍና ህዝቢ እናሰኣነ ዝኸይድ ዘሎ ኣብ ዋሽንግተን እውን ብፍላይ ምምሕዳር ናይ ባይደን ዓቕሉ ከም ዝፀንቀቐ ምዝ ሰብ እዚ እዩ ዝንገር ዘሎ ሕጂ ድማ እዛ መግለፂ እዚኣ ክዛረባ ከም ዘይብሉ ነጊሮሞ ከለዉ ሃንደበት ወፂኡ ስለ ዝተዛረበ ባይደን ድማ ነቲ ክቦም ምስኡ ክገብሮ ሓሲቡ ዝነበረ ስምምዕ ጠጠው ኣቢልዎ ከም ዘሎ እዩ ዝንገር ዘሎ ባይ ዘ ወይ ናቱ ወከልቲ ናይዚ መንግስቲ ኣብ ዝመፅእ ሕደት መዓልትታት ኣብ ዋሽንግተን ምስ ኣሜሪካ ክራኸቡ እሞ ኣብቲ ርክብ ድማ ነቲ ናይ ሕዝብላ ኩናት ክሕግዝዎ መደብ ተገይሩ ከም ዝነበረ እዩ ዝንገር ሃንደበት እዛ ቪድዮ እዚኣ እንታይ እዩ ዝብል ዘሎ ነቲ ናይ ባይደን ኣድሚኒስትሬሽን ብኣሜሪካ ከም ዝፅላእ ንክገብር ታክቲክ ናቱ እዩ ኣፅዋር ንዓና ክወሃብ ዝግብኦ ኣፅዋር ይዓግቱና ኣለው እቲ ካብ ኣሜሪካ ዝመፅእ ኩሉ ግዜ ኣፅዋር እስራኤል ዝበሃል ብዘይ ናይ ኣሜሪካ ኣፅዋር ዋላ ሓንቲ ክገብር ዘይከል ሓይሊ እዩ ኣብዚ እዋን እዚ ኩሉ ሰብ ፈሊጥዎ እዩ እስራኤል ፍሉይ ዓቕሚ ወታደራዊ ስለያ በለገለገለ ዝበሃል ብዘይ ናይ ኣሜሪካ ደገፍ ሓንቲ ክገብር ኣይክእልን ብዘይ ናይ ኣሜሪካ ደገፍ ነቲ ሓማስ ዝበሃል ኣብ ጋዛ 360 ዲግሪ ተሓትኡ ዘሎ ንዑ ክስዕር ኣይክእልን እዩ ዘሎ ኣዲኹም ኣለኹም እዚ ንነዊሕ እዋን እንዲኦም ብፕሮፓጋንዳ ዘይድፈር ሓይሊ ከም ዘለዎ ገይሩ ይዝረብ ነይሩ ኣይኮነን ምስ ሊባኖስ ምስቶም ሕዝብላ ዝበሃል ክዋጋእ ነቶም ኣብ ውሽጡ ሙሉእ ብምሉእ ከቢብዎም ዘሎ ከርዲንዎም ዘሎ ዝኾነ ርክብ ናይ ደገ ዘይብሎም ሓማስ እውን ክስዕር ኣይከኣለን ኣሎ ብጀካቲ ንሲቪል ምቕታል ስለዚ ነዛ ዘረባ እንታይ ይድብል ዘሎ እዚ ኩሉ ዝገብሮ ዘሎ ግፍዒ ኣብ ልዕሊ ሲቪል ጠጠው ኣቡሎ ኢሎም ምስማዕ ስለ ዝሃብዮም ኣሜሪካ እምበር ዘይትሰምዕ ኮይንካ ኣፅዋር ኣይንበካን ኢና ኢልዎ እቲ ናይ ባይደን ማለት እዩ እቲ ናይ ባይደን ሕጂ ከም መልኣኽ ከይትቆፅርዎ ነፍሱ ዝኻለ ሰይጣን ዝኾነ መምሕዳሪ እቲ ናይ ባይደን ንባዕሉ ምክንያቱ ልዕሊ 40,000 ቆልዓን ሰበይትን ክሕረት ከሎ እናራየ ዓይኑ ዝዓመተ ምምሕዳር ኢና ንዛረብ ዘለና ሕጂ ድማ እዚ ብላዕሊ ኮይኑ እንታይ ይብሎም ኣሎ ንእስራኤል ኣፅዋር ትኽልክልዋ ዘለኹም ንስኹም ፅቡቕ መሻርክቲ ይኮነን ኣብነት እንታይ ምፅ ኢሎም ዘገርም ኢና እዚኣቶም ስምዎ ሕጂ withholding weapons and ammunition to Israel. Israel, America's closest ally, fighting for its life, fighting against Iran and our other common enemies. Secretary Blinken assured me that the administration is working day and night to remove these bottlenecks. I certainly hope that's the case. It should be the case. So, darga ኣመሓዳሪ ከም ናይ ኣሜሪካ ኮይኑ ኣክት ዝገብር ዘሎ ነቲ ሚኒስትር ጉዳያት ወፃኢ ናይ ኣሜሪካ ኣንቶኒ ብሊንከን ነጊርዎ ከም ዝነበረ ኩሉ እዚ ኣብ እስራኤል ዝስደድ ዝነበረ ቆፃል ኣፅዋር ንዑ ጠጠው ኣቢልኩሞ ዘለኹም ጠጠው ክትኣልይዎ ኣለኩም ክትቡና ኣለኩም ኣፅዋር ዝደለናዮ ክትቡና ኣለኩም ብዘይገድስኩም ኣብ ምንታይ ኩነታት ኣለኹም ናትኩም ኩነታት ናይ ዩክሬን ኩነታት ናይ ካልእ ዓለም ኩነታት ኣገዳሲ ይኮነን ንሕና ቀዳምነት ክወሃበና ኣለዎ ኢሉ ልክዕ ከም ኣመሓዳሪ ወይ ከዓ ፕራይም ሚኒስተር ናይ ኣሜሪካ ገይሩ እዩ ዝዛረብ ዘሎ ባይ ዘ ወይ ካብ ዝተበጊሶም እዮም መስለኒ ዩናይትድ ስቴትስ ነታ ሕብራት መንግስታት ኣሜሪካ ትብል ሕብራት መንግስታት እስራኤል ቀይሮም ኣለዉ ገለ ሰባት ምክንያቱ ነቲ ሃገር ዘመሓድር ዘሎ እዚ ሰብ እዚ እዩ ዝብል እምነት ስለ ዘለዎም ስለዚ እንታይ ዝብል ዘሎ በፍንጫ ክትቡን ኢኹም ጠጠው ከተብሉ ኣይትኽእሉን ኢኹም ምክንያቱ ንዓይ ጠጠው ምባል ኣይከዋፅኣኩም ንዚ ዓይነት እዩ እታ ዘረባ ደውፃኣ ድማ ኣብ እስራኤል ኣብ ኣሜሪካ ዘሎ ባይደን ንሕና እንተደይ ደጊፍናካ ኣብ ስልጣን ክትመፅእ ኣይትኽእልኒ ኢኻ እዚ ዓይነቱ ንኸስምዕ ኢሉ ዝዛረብ ዘሎ ሕጂ እቲ ጉዳይ ከመይ ገይሩ ንኣሜሪካ ናብ ዝውግእ ናይ ምስ ሊባኖስ ዘሎ ከምፅኣ ይኽእል እዩ ዝደሊ ዘሎ በይኑ ክዋጋእ ስለ ዘይክእል ነቶም ኣሜሪካውያን ሰራዊት ናይ ኣሜሪካ መፂኦም ከም ዝሕግዝዎ ክገብር እዩ ዝደሊ ዘሎ ንመለስ ሕጂ ኣብታ ኣርእስቲ እያ እዚኣ ጥቕሲ ናይ ካልኣይ ኩናት ዓለም እዩ ዘምፅእ ኩሉ ግዜ ክዛረብ During World War II, Churchill told the United States, give us the tools, we'll do the job. And I say, give us the tools and we'll finish the job a lot faster. So, እንታይ ዝብል ዘሎ ናይ ካልኣይ ኩናት ዓለም ጥቕሲ ዊንስተን ቸርችል ናይ ዓዲ እንግሊዝ ዝነበረ ሽዑ እቲ ኣፅዋር ሃቡና ንሕና ድማ ንናዚ ክንስዕረልኩም ኢና ከም ዝበሎ ሕጂ ድማ ንሕና እቲ ኣፅዋር ሃቡና ነቲ ስራሕ ኣይናይ ስራሕ ሓማስ በዓልካ ሓማስ ዝበሃል ባዕሉ እዩ እሱ ሃኒፅዎ ሓማስ ዝበሃል ከም ጥርናፈ ማለት እዩ እቲ ኣብ ጋዛ ዘሎ ነቲ መንግስቲ ናይ ፈለስጤም ንኸዳኸም ኢሉ ሓማስ ዝበሃል ነተንያሁ ዝሃንደሶን ዘደየቦን ነዚ ሕጂ ዘሎ ወታደራዊ ዓቕሚ ንሱ ይፈጢርዎ እዚ ከዓ እንታይ እዩ ኣብ መንጎቲ ጋዛን እቲ ዌስት ባንክ ዝበሃል ንክልቲኦም ንከይሰማምዑ እታ ናይ ፈለስጤም ሓይሊ መንግስቲ ፈለስጤም ድማ ልሕልሕ ዓቕሚ የብሉ ንኸብል ኢሉ ዝሃነፆ እዩ ነቲ በዓሉ ዝሃነፆ ሕጂ ድማ ንዑ ንኸፍርስ ሓግዙን እዩ ዝብል ዘሎ እዚ ኩሉ ኣብ ዓዱ ዘሎ ሃገር ቁጠባ ኣለና ዓለም ኣለና እናበሉ ንሓማስ ክስዕር ዘይካለ ሕጂ ምስ ሕዝብላ ዝግበር ውግእ እንታይ ክኸውን እዩ ንእሽተይ ንስማዕዮ ድሕሪኡ ናብ ካልእ ዓለም ምክንያቱ እዚ ዓብ ፅልዋ ዘለዎ እዩ ሓደ ማእከላይ ምብራቕ ማለት ዳርጋ ሴንሲቲቭ ኤርያ ናይ ኣብ ከባቢና ዘሎ እዩ
Israel's army has given the green light to plans for a possible offensive into southern Lebanon, ratcheting up tensions between Israel and the pro-Iranian Hezbollah militia. The Israeli foreign minister threatened to destroy Hezbollah if it comes to an all-out war. His statement came ከምዚ ትሪእዎ ዘለኹም እቲ እስራኤል ዝበሃል እዚ ዝመስል እዩ ብልዕሊ ሌባኖን ዝበሃል ኣሎ ኣብቲ ደቡብ ናይ ሊባኖስ እዩ ዘሎ እቲ ሑዝብላ ዝበሃል እስከ ንሽተይ ኣብዚኣ ኢንተርቪው ዝገበርዋ ነይሮም ኬላታት ክዛረቡ ከለኹ ንሰምዕ ድሕሪኡ ቀጥታ ናብቲ እንታይ ሽሙ ክንሓልፍ ኢና So let's go. More on this. Let's cross over to our correspondent in Jerusalem, Rebecca Ritters. Rebecca, launching a cross-border offensive in Lebanon sounds like a drastic move given current conditions. How likely is it that Israel will go ahead with this? Well, just how likely is almost impossible to say with complete certainty, Terry, but the probability is rising every day as we see the rhetoric and threats from both sides also rising. And now we're seeing this plan by the IDF saying that it has been greenlit. Now that follows visits by... So, ከም ንሪኦ ዘለና IDF approves plans for possible offensive in Lebanon ብለኩም ኣሎ ስለዚ እቲ IDF ማለት ናይ ሰራዊት ናይ እስራኤል እዩ already ነቲ ፕላን መጥቃዕቲ ንክገብር ግሪን ላይት ይቦ ወይ ከዓ ተቐቢልዎ መጥቃዕቲ ክገብር ምዃኑ ወሲኑ ከም ዘሎ እዩ ዝነገረና ዘሎ መዓስ እዩ ኤግዛክትሊ ክጅመር ክፍለጥ ኣይክእልን እዩ ስለዚ እቲ ናይ ቃዛ ኩነታት ዝሕሉ እናተባሃለ ናይ ቃዛ ኣብ ቃዛ ዝግበር ዘሎ ኣብ መንጎ ሓማስን እስራኤልን is nothing ምዚ ሕጂ ክመፅእ ዝኽእል ዝበሃል ዘሎ ውግእ ምክንያቱ ሑዝብላ ማለት ዓብይ ወታደራዊ ዓቕሚ ዘለዎ እሱ ጥራይ ዘይኮነ ሰፊሕ ናይ ወታደራዊ ተመክሮ ዘለዎ እዩ ቅድሚ ሕጂ ድማ ክልቲኦም ተዋጊኦም እዮም ልዕሊ ኩሉ እዚ ናይ ሰራዊት ናይ ሑዝብላ እንታይ እዮም ዝብልዎ ኣብቲ ሱርያ ዝግበር ዝነበረ ኩናት ናይ አይሲስ ተባሂሉ ኣሜሪካ ሰራዊት እትያቶ ዝነበረት ኣብኡ ዓብ ተመክሮ ዝወሰደ እዩ ካብ ኢራን ድማ ረቂቕ ዝኾነ ኣፅዋር ሒዙ ዘሎ እዩ ስለዚ እዚ ኩናት እዚ እቲ ናይ ሓማስ ኣዝዩ ሕማቕ እንተነይሩ ኮይኑ ዝበኣሰ ይክኸውን እዚ ኩነታት እዚ ኣሜሪካ ድማ ሙሉእ ብሙሉእ ናብቲ ውግእ ንክትኣቱ ክትግደድ ምዃና እዩ ዝንገር ዘሎ ክንሪኦ ኢና ከመይ ክኸይድ እዩ እዚ ግን ሓደ ዓብይ ፅልዋ ነቲ ዞባ ክህልዎ ዝኽእል እዩ እዚ ከምዚ እንድሕር ኮይኑ ድማ ሑቲ ዝገብሮ ዘሎ ኣብቲ ዞባና ብዝሰፍሐ መንገዲ ክገብሮ እዩ ምክንያቱ ኢራን ነቲ ሓይሊ ናይ ኣሜሪካን ሓይሊ ናይ እስራኤልን ብሑዝብላ ከምኡ ድማ ብሑቲ ጌራያ ከተዳኽመ ትፍትን ዘላ ምክንያቱ ፊት ንፊት ተመፂኦም ክልቲኦም ከጥፍዋ ወይ እውን ዓብ ዳመጅ ክገብሩላ ከም ዝኽእሉ ትፈልጥ እያ ስለዚ ነቲ ሓይሊ ናቶም መቃቂላ ከመይ ጌርካ ተዳኽሞ ነዚ ስትራቴጂ እዚ ድማ ቻይና ትድግፎ ራሽያ እውን ትድግፈ እያ ስለምንታይ ከምኡ ንብል ኣለና እዚአን ሓይልታት ኣሜሪካ ተዳኽመሎም ዘላ ኣሜሪካ ኣብ ውግእ ትሽመመሎም ዘላ መጠን ኣሜሪካ ኣብ ናይ እስራኤል ኩናት ዝኣተወት መጠኑ ራሽያ ዕድል ረኺባ ኣብቲ ኩነታት ናይ ዩክሬን ከም ድሌታ ክትቀፅል ትኽእል ወይ ድማ ኣብ ላዕልነት ከተምፅእ ትኽእል ኤሮፓ ድማ ብሓደጋ ክወድቕ ይኽእል ማለት እዩ ከምኡ ድማ ቻይና እንድሕሪ ኣሜሪካ ኣብ እስራኤል ውግእ ኣለዋ ኣብ ዩክሬን ውግእ ኣለዋ ኮይኑ ኣብቲ ሳውስ ቻይና ሲ ዝበሃል ዘሎ ብፊሊፒን ዶ ብገለ ክመፅዎም ኣይክእሉን እዮም ሕጂ ድማ እቲ ዝዓበየ ፑቲን ናብ ሰሜን ኮርያ ከይዱ ዝተዛረቦን ዝገበሮን ድማ ክንርኢና እዚ ድማ ሓደ ዓብ ፅልዋ ክህልዎ እዩ ስለዚ እቲ ዓለምና ከመይ ይንቀሳቐስ ኣሎ ኩሉ እዚ ድማ ንምንታይ እየ ዘምፃልኩም ዘለኹ ኩሉ እዚ ኣነ ውግእ ኣይደልን እየ ሰላም እየ ዝደሊ ኤርትራ ግን ኣብዚ ኩነታት እዚ ዕረፍቲ ክትረክብ እያ እየ ዝብላኒ ስለምንታይ ከምኡ ዝብል ዘለኹ እታ ኩላ ዓለም ሰላም ተስተማቕር ከላ ኩሉ እቲ ሓይሊ ናይ ኣሜሪካ ጠጠማዚዛ ንኤርትራ ድከታይ ኣፅጊባታ ነይራ እንታይ ማለት እዩ እዚ ኣብዚ እዋን እዚ ዓለም ሙሉእ ኣብ ካልእ ክትከይድ ከላ ኤርትራ ጉዳያ ክትገብር ትኽእል ናይትን ፀቃከይ ሓዘት ስቕ ኢላ ትኸይድ ኣላ ሃገር ብከምዚ ድማ እዩ ተዋፅኣ ኣፍሪቃ ሙሉእ እውን ካብኡ ናብኡ ማለት እዩ ብደቡብና ዘሎ ፀገም ገዲፍካ ማለት እዩ ዳርጋ ኣሜሪካ ኣብ ካልእ ቢዚ ስለትኾን ዘላ ኣፍሪቃ ድሓን ክትከውን ትኽእል እያ ናይ ካልኦት ውግእ ንብህግ ማለት ኣይኮነን ግን ብሓፈሻ ኣሜሪካ ብውግእ ቢዚ እንድሕር ኮይና ትልካ ሰላም ክትረክብ ትኽእል ኢኻ ስኻ ምክንያቱ ናይ ኣሜሪካ ፅሕታረ ናይ ፀገምን ሽግርን መወዳእታ ስለ ዘይብሉ ልዕሊ ማንም ድማ ኤርትራ ስለ ትፈልጦ ንሽተይ ንስማዕ then we will proceed. Both Prime Minister Benjamin Netanyahu and Defence Minister Yoav Gallant have toured the north in recent weeks and both have said to the IDF soldiers up there to be prepared, that they are certainly preparing and willing to launch a full-on conflict with Lebanon, with Hezbollah in southern Lebanon, should they deem it necessary. And as you mentioned there in your lead in these images purportedly showing a Hezbollah drone that has come in and captured several sites. So ብሓፈሻ እዚ ኩናት እዚ ዳርጋ ዘይተርፍ ምዃኑ እናኾነ እናነፀረ ይመፅእ ኣሎ እዚ ኩናት እዚ ፕራይም ሚኒስተር ናይ እስራኤል ቤንያሚን ነታንያሁ ካብ ነዊሕ ዝደልዮ ዝነበረ እዩ ኩናት እዩ ዝደሊ ዘሎ ስለምንታይ ኩናት ጠጠው እንድሕር ኢሉ ኣብ ስልጣን ሓደ ለይቲ ክፀንሕ ኣይኮነን ብዙሕ ገበናት ኣሎ ህዝቢ እስራኤል ድማ ኢልዎ ዘሎ እዩ ስለዚ ኩናት ገይሩ መጠን ኩናት ዝነውሐ ኣብ ስልጣን ክፀንሕ እዩ ምናልባት ድማ ካብቲ ኩናት ፍሉይ ዓወት ተረኸበ ኢሉ ከዓ እንተ ዓወት ተረኺቡ ድማ ዓወት ደምፀ ተባሂሉ ናብ ስልጣን ክቐፅል ይኽእል ስለዚ ሓደ ኣብቲ ፖለቲካ ናይ እስራኤል ነዊሕ ዓመታት ዝገበረ
ንኻልኦት ዓለማት ዲክታተር ዝብል ንሱ ግን ከም ዲሞክራሲ ነፍሱ ዝገልጽ ቀዳማይ ዲክታተር እዩ ንሱ ብጀካ ሓውን ኩናትን ሽግርን ምጽሕታር ካልእ ነገር ዘይገበረ እዩ እንድሕር ሪኢኻዮ ኣብ ኢራቅ ዝነበረ ዕግርግር ኣብ ኢራቅ ዝወረደ ኣብ ኣፍጋኒስታን ዝወረደ ኣብ ሱርያ ዝወረደ ኣብ ሊብያ ዝወረደ መብዛሕትኦም እስራኤል ወይ ድማ እዚ ፕራይም ሚኒስተር እዚ ዝሃንደሶ ምዃኑ ወይ ዝንገር ምክንያቱ ስቃት ይኾኑኒ እዮም ንዝበሎም ናይ መወዳእታት ዕላምኡ ድማ ንኢራን መውዳቂ ነይሩ ኣብ ኢራን እያ በፂሓ ነይራ ታገይም ኣብ ኢራን በፂሓ ከላይ ኣብዚ በፂሓ ዘላ እምበር እዚ ፕራይም ሚኒስተር እዚ ኩናት ብዓብዩ ዝግበር ዝነበረ ኣሜሪካ ዝኾነ ረብሓ ይነበራን ረብሓ ከም ዘይነበራ ድማ ዶናልድ ትራምፕ ትሪልዮናት ገንዘብ ከሲርና ሚልዮናት ሰባት ቀቲልና ብወገናን ብወገን ካልኦትን 5 ሳንቲም ድማ ይረኸብናሉን ዓብ ክሳራ ወዲቕና ኢሉ ዝተዛረበ እዩ ሕጂ ኣብዚ ለንቀነ ወፂኡ ዘሎ ብዩኤን ሓደ ፀብፃብ ንስማ is horrified by the doubling of women and the tripling of children being killed. He made the remarks during the ongoing 56th regular session of the Human Rights Council. Killings and injuries of civilians have become a daily occurrence. Destruction of vital infrastructure a daily occurrence. Devastating and reckless. Children shot at. Hospitals bombed. So, ዓለምና ከመይ ኩነታት በፂሓ ከም ዘላ እዚ ናይ ሁማኒታሪያን ናይ ሁማን ራይትስ ኮሚሽን ኣብዚ ዛረቦ ዘሎ ኢና ንሰምዕ ዘለና ሆስፒታላት ይዓኑ ማለት እስራኤል ከይብል ኢሉ እዩ ቀንዲ ዝትገብሮ ዘላ ዝብሎ ዘሎ ህፃናትን ደቂ ኣንስትዮን ዝሕረዳን ዝቆተላሉን ዘለዋ ሆስፒታላት ውራይልካ ዝዓኑ ዘሎ ኣብ ልዕሊ ሲቪላውያን ሰባት ዝወርዱ ዘሎ ውግእ ኣብዚ እዋን እዚ ኣብ ኩሉ ኩርናዕ ናይ ዓለም ማለት እዩ ኣብ ከባቢና ኣብ ኢትዮጵያ ኣብ ሱዳን ክልቲኡ ክንሪኦ ኢና ከመይ ዝበለ ፀገም ኣጋጢሙ ከም ዘሎ ኣብ ሶማልያ አልሸባብ ለንቀነ እናሓየለ ይመፃ ኣሎ ዝገደደ ፀገም ኣብ ስግርና እንተኸድካ ኣብ የመን ዝግበር ዘሎ ጥሜትን ደርቅን ሽግርን ካልእ ኣርእስቲ ዝሓዘ እዩ ስለዚ ኣብ ዞባና ጥራይ ክንምንታይ ፀገም ኣሎ ንማእከላዊ ምብራቅ ኣብቲ ሳሕሊ ኤርያ ዝተኸድካ እቲ ዕልዋ ተኻይዱ ኣብኡ ዝግበር ዘሎ ግብረ ሽበራዊ መጥቃዕታትን ካልእን ብዙሕ ሽግራት እዩ ዘሎ ናብ ማእከላዊ ምብራቅ ተኸድካ እስራኤል ትገብሮ ዘላ ኣብ ጋዛ ንሪኦ ኣለና ከምኡውን ኣብ ሱርያ እንተኸድካ ዝግበር ዘሎ ኣብ ኢራቅ ዝግበር ዘሎ ኣብ ዩክሬን ተኸድካ ዝግበር ዘሎ ኩናት ተራኻይ ዓለምና ዓብይ ሽግር ያጋጢምዋ ዘሎ ትዕግርግር ድማ ሰላም ዓለምና ድማ ሰላም ሲኢና ኣላ ናይዚ ኩሉ ፀገማትና ተኻየዶ ከሎ ብፍላይ እቲ ናይ እስራኤል ግን ሂውማን ራይትስ ንዑ ሸለል ኢሉ ንበዓል መን ይኸስስ ኣሎ ንበዓል ኤርትራስ እንታይ ዓይነት ውግእ ስለ ዝተኻየደ ወይ ዕግርግር ስለ ዝተኻየደ እዩ እቲ ዘገርመኒ ኩነታት ድማ እዩ እንተ ተቐደም እስከ ደሓን ዓለምና ደሓን ኣላ ኣብ ኤርትራ ዘሎ ክትብል ትኽእል ሎሚ ግን ኩላቶም ሊትራሊ ሰብ ዝቕተለሉ ዘሎ ኣብ ኢትዮጵያ መዓልታዊ ኩናት ሰብ ተቐቲሉ ዝብል ኣሎ ብዛዕባ ውግና ይዛረቡን እዮም እቲ ኣብ ኤርትራ ግን ብኩናት ሰብ ተቐቲሉ ዝብል የለን ንዓታቶም ግን ኤርትራ ንምኹናን ፀገም ኣይኮኖምን እዩ ስለዚ እቲ ዳብል ስታንዳርድ ናይ ዓለምና እናነፀረልና ንክመፅእ ኢለ ዘምፅኦ ዘለኹ ሓደ ኣገዳሲ ሪፖርት ናይ ሱዳን ክበክም Heavy artillery launched on entire communities, all along with hateful, divisive and dehumanizing rhetoric. Referring to the Gaza Strip, he said he was appalled by the disregard for international human rights and humanitarian law by parties to the conflict. Pointing to Africa, Tuck highlighted a range of conflicts, including in the Democratic Republic of Congo, Sudan. So, ኣብ ኮንጎ ዝግበር ዘሎ ኣብ ሱዳን ዝግበር ዘሎ እቲ ኩነታት ናይ ዓለምና ካብ መጠን ንላዕሊ እናበኣሰ ይኸይድ ከም ዘሎን መዛረባ ርእሲ እናኾነ ይመፅእ ከም ዘሎን ብሓፈሻ ናይ ሱዳን ጉዳይ ዓብይ ሰንትራል ስቴጅ ሒዙ ለለንቀነ ብክልተ ሰለስተ መንገዲ ክሪኦ ክፍትን እየ ስለምንታይ ጉዳይ ናይ ሱዳን very sensitive ኮይኑ ብዙሕ ሰብ ይብደል ኣሎ let's start with this one now The biggest hunger crisis in the world is unfolding in Sudan. What's worse is that it is man-made. You heard that right. The phrase starving to death takes on a whole new meaning in this African country, where more than half of the country's 45 million people are in urgent need of assistance. They say that as much as 5% of Sudan's population could die of starvation. So, ኣብ ሱዳን ኣጋጢሙ ዘሎ ዓፀቦ ወይ እውን ጥሜት ብሰንኪ እቲ ዘሎ ኩነታት ኣብ ኣዝዩ ኣሰካፊ ደረጃ በፂሑ ከም ዘሎ እዩ ብወግዕ ዝግለጽ ዘሎ ዳርጋ ኣብ ሴኪሪቲ ካውንስል ሓደ ዓብይ ግርጭት ተኻይዱ ብጉዳይ ናይ ሱዳን ተኻይዱ ከም ዘሎ እዩ ዝንገር እሱ ጥራይ ከይኣክል ግን እቲ ናይ ጥሜት ጉዳይ ኣብ ሱዳን ዘሎ ፍርቂ ናይቲ ህዝቢ 37 ሚልዮን ድሕሪልናዮ ወይ 40 ሚልዮን ድሕሪልካዮ ፍርቂ ናቱ ኣብ ህፁፅ ተፀባይነት ናይ ረድኤት ወዲቑ ከም ዘሎን ሓደ 5-10% ካብ ድማ ብሰንኪ ጥሜት ክሕልቕ ከም ዝኽእል እዩ ዝንገር ዘሎ ጎረቤትና ሱዳንና ኣብ ኣፍጋኒስታን ከማና ሰባት እንዲኦም ኣፍጋኒስታን ወይ ሱርያ ይኩንኩን ዝዛረብ ዘሎ ወይ ሊብያ ይኩንኩን ዝዛረብ ዘሎ ጎረቤት ሃገር ሱዳን እዩ እንታይ ማለት እየ ከምኡ ዝብል ዘሎ ኣትሪረ ዝዛረበ ዘለኹ ካብ ጎረቤትና ዘጋጥም ዘሎ ክንመሃር ኣለና I'm telling this a million times ሚልዮን ግዜ ካብ ጎረቤትና ክንመሃር ክንክል ኣለና እዚ ጉዳይ እዚ ሱዳን
مبزحتنا عبد الجا نزا فيديونا تك عبد الجا تري وادر لهم ناي سودان اكسبيرينس علىكم ወይ ብፀጋም ወይ ብየማን ሓሊፍኩም ኣለኹም ሱዳን ሓደ ጥዑይ ዝነበረ ሃገር እዩ ሃገርካ እቲ ህዝቢ ኣንጻር ወይ እውን እቲ ህዝቢ ጥቕሚ ናቱን ኩነታት ናቱን ባዕሉ እንተዘየለልዩ ናይ ደገ መጋበርያ እንድሕር ኮንካ እዚ ሕጂ ኮንካ ዘለኻ ኢኻ ንቐፅል ካብዚ ዝዓቢ ትምህርቲ ክህልወና ይክእል ትማል ኣብ ኢትዮጵያ ዘጋጠመ ሕጂ ድማ ኣብ ሱዳን የጋጥም ኣሎ ነዚ እናረኣየ ኣብ ኤርትራ ሓውክእቱ ዝደሊ ሰብ ስለ ዘሎ ድማ እቲ ብጣዕሚ ተደጋጋሚ ክዛረብ ዝግድደኒ ዘሎ Sudan is already the worst humanitarian crisis in the world, and now it is slipping towards a humanitarian disaster. How did Sudan get here? Our next report getting you all the details. أنا زجربان أنت يلا مسيلكم. ناي السودان قد دايمش نري لنا دم بتقاومنا إيرترا تم تقاومتنا إيرترا ولا حنت سكند بزعبة قد داينا السودان يزاربوني. Do you know why؟ مخنياتو أكل تشين عصرت شو منتن نعمر البشير كقدر وقلو تزعبي ناي ديمقراطية تصفات تغيروا لسه لازم نبره. السودان كم سودان يمثلنا يزبال نيرو. ترجمنا له السودان قرابي ورقة. Look at this one. أبكل تشين عصر شو منتن السودان كم زخد كوني عيلوز جمته سبيا لما نالبت حر حدا نتكون نتاجم بغيرهم زفلت ويلهم هونيهم. التن ديمقراطية بعندرا نزلنا بركة منقسي بحيل عليقة لوم السودان أبتنا عمر البشير 8 يوم قبل لا يكولونيهم 8 يوم قبل لا يكولونيهم أو ترجمنا له. سلام تايف زعبا السودان دي زاربو ناي ديمقراطي قعزون ابي كم زوسدكا سلازر يوم زلو انصار نيرترا قبرواز دليو سيلنا ايرترا مصاي بتناتو منغدن دحر تخيدو اذا السودان زلاتو كاوز قدد يون كون كاوز قدد سلام تاي كاوز قدد بلالو اب عد انجليز اب سويدن اب سويسرلاند اب جرمن اب هولاند اب اسرائيل اب عد حقي بامنك تحرارم يفتنو سلازلو اب عد حقي اب عد كوم زي قبرلو بأمني نسب سجى ديدم ديمقراطية كبكاية سلزم لزلو أبي إيرترا تانكن بانكن دحريب كايم تاي كونو خمس قولو نمجم ماتو هي شجرناني and that's why وداينا السودان معركن دايدن قاس يسمعني كابو كنا معركن كلالنا إيرترا وداينا إيرترا يزهون مجابريا ناي ألف بعال مارتين بلاوتن بروفيسور دولا جن عفريد دونا تبهال كاب هولاند زجبرو زلو متعاوتنا يدقق كوني يبلون تزبي إيرترا لازم نزي أترناس كنيش نسمعيو شعورنا مناي ناي تكور بيت كالك سجري Hunger, hot weather, horrors of war. Since a power struggle between the Sudanese armed forces and the paramilitary rapid support forces erupted into civil war last year, Sudan has been plunged into a devastating crisis. Hunger that is threatening millions. Sudan is facing a famine, the world's deadliest in 40 years. With aid deliveries blocked by people in Sudan, a devastating crisis into civil war last year, Sudan زم تريوم دلهم بزح شفيني يزلوه نختريو دسكف سلطات نايت ميت نايت دركن سلزلو نكريو دم أبزي تبناتي سلدي فكرني ويونت يوتيوب تجمع سلز فترة ليو سلزي زي التنريو زلنا سودانيو أبوليتيكا وقد كن ريا خلنا جن حنت أرسك بكمي سا بدعمي سنسيتيف كنتات سلزخونة أبمنجو بعلم درجة أزارة بكوين زولار سينا هنري not this one. Demanding that the RSF end its assault. The Council demands that the Rapid Support Forces immediately stop the siege of Al-Fasher and that all sides step back from the brink. So, كم دريو دلنا قداينا السودان أب Security Council أزدارا بنيرو بفلاي تاب كتما الفاشر ناي دارفور زقبر زلو أمونغو RSF أتنا يطوغ ملشان كومدماتي السودان Armed Forces بحال بالبرهان زمرح زلو أمونغوم زقبر زلو ويون قبل على السيفيل كورز الكونتات أبي أزارا بار السوقين اللو ناي السودان delegation ويون منجس السودان زوكل أب UN ني إمارات بترير كم زخصصا ني نتي RSF بحال زلو إمارات تعتقو خمزلا السناتهم حيل ناتهم دقافنيو زقف زقبر زلو إمارات دما نزقو دايزي إذا كتوص بترير كم استخصصتن إمارات دما ترير زخون ملسي كم ذهبتن سنه الله رينا سكا مجمريا لازم Security Council غاز. An attack on the city would be catastrophic for the 1.5 million people sheltering in the city. We tabled this resolution to help secure a localized ceasefire around Al-Fasher and create the wider conditions to support de-escalation across the country and ultimately save lives. And joining us now. So, ito kuday wala ko Security Council izarab ntolo
كسع كندو تسمعنت كل ويكلني سكنيش نسمعيه. From Connecticut in the US is Nathaniel Raymond. He's the director of the Humanitarian Research Lab at Yale's School of Public Health. Thanks for joining us. You have recently carried out an investigation into the latest fighting around Al-Fashir. What have you found out? እዚ ሰብ እዚ ኣብቲ ኣልፋሸር ዝበሃል ከተማ ዝኾነ መጽናዕቲ ኣካይዱ ነይሩ እስከ እንታይ ረኺብካ ይብልዎ ኣለዎ እስከ ንስማዕ What we found, Gerhard, is that approximately the better part of a quarter of the city has been burned to the ground. That's over more than 200 European FIFA standard football pitches of houses have been destroyed primarily by rapid support forces but also by Sudan armed forces. So መጀመርያ እንታይ ይብላ ኣሎ ርብዕ ናይታ ከተማ ማለት እዩ ርብዕ ናይታ ከተማ كم زنددن كم استقاطلن burn to the ground بلاكم الله زي بفلاي دارفور ازدي سفيح مريت كم مخانو السودان قفيح حجر كم مخانو بمقلاص كسع كندي عبب كم زخنن اتعوز نبره تي زي تجبر متكعت دما بعبيو بتناي اتوق من الشاناي ارسف كم زخنه كون كله نايت السودان سراويتون ايت كم زلو ويز نجر زلو سلازي نخلطي وجن يوم زخنو نزلو دارجا. Additionally, nearly 50 villages in and around Al-Fashir proper have been attacked by rapid support forces, we believe, with arson attacks. Tens, if not hundreds of thousands of Al-Fashir's more than 2.8 million residents, almost the population of Brooklyn, New York, have fled. We are seeing So كم دما بحفشة أنتي زبل زلو بتي أبتقوز دبل زلو عصرت حمشة عدتات أبتتك الفاشر زبال كتما زلون بملو أبشجر ودي وخم زلون بزح حزبي بمليونات كباب كلتنا شو مليون زخون حزب دما أبيت أجمع ودي وخم زلو يزن الجرزلو good day Sudan is becoming very difficult to handle and report نخد جبروز ترسع وكيناتي زبال زلو بتميت زموز زلو بوجز زموز زلو بعجر زموز زلو ናይ ኣሜሪካ ይኹን ናይ ቻይና ነፈርቲ ኩናት ብኣየር መፅአን ካረጤት ይባየለዋን ከም ታብ ቃዛ ዝግበር ዘሎ ኣብ ቃዛ ሽግር ኣሎ ግን ካብ ናይ ቃዛ ዝኸፍእ ሽግር ኣብ ሱዳን ዘሎ ዓለም ግን ኣቓልቦ ይትቦንያ ምክንያቱ ኣፍሪካ እዩ ንኣፍሪካ ዝግደሰሉ የለን ቀረ ኣፍሪካ ድማ እቲ ቀንድን ዝሕዝንን ክፋልን እዩ ስለዚ ኣሕዋተይ ኤርትራውያን ፕሊዝ ንጠንቀቕ ዓድና ንፋሰይቲና ኣላ ኣኺልዋ እዩ ከምኡ ከጋጥመና ክእል ኢለ ኣይኮንኩም ከም ዝብል ዘለኹ ኣብ ኤርትራ ዘሎ መንግስቲ ኣፀቢቑ ንቅድሚት ዝሓስብ እዩ በት ስቲል أتي ولا نشتي chance ولا نتلو كنت أنت كلالنا حنسا فحن حريلاتك درجة شو ما برقي هناك نودوم زين غلاب النتات علونا أفكر بيتنا تراي فحت عريلو كان نخد الريوك ساعة كندي كبيد مخانو نخن فلت كن كلالنا نشتي كن سمع الريوك كن حل فينا بخل. Traffic jams to the south, into the west of people fleeing, and new internally displaced persons camps popping up outside and inside the city. Now, if I understand the report correctly, you also found hints that this conflict could be part of a wider proxy war. The UN panel of experts, Gerhard, had identified what's called an IL-76 cargo. So, بحفشة قدامنا السودان እቶም ጸሎት ትገብሩ ጸሎት ግበሩሎም pray for Sudan ዝበሃል ዘሎ ሱዳን ኣብ ሕማቅ ኩነታት ኣላ ብሕጂ እውን ናብ ጽቡቕ ነገር ንኽትምለስ ብዙሕ ጻዕሪ ከድልያ ምክንያቱ ብዙሕ ደም ተፋሲሱሎ ብዙሕ ህዝቢ ካብ መነባብሩ ተመዛቢሉሎ እቲ ኩነታት ድማ ዳርጋ እቲ ወላ መንግስቲ ሱዳን ዝበሃል ዘለውን ቁፅፅር ናይቲ ሃገር ዘይብሉ እዩ ኣብ መንጎ RSF-ን ኣብ መንጎ እቲ ሰራዊት ሱዳን ጥራይ ከይመስለኩም መዓት ዕጡቃት ጉጅለ እዮም ዘለዉ ኣብቲ ውሽጢ ብዝተፈላለዩ ወገናት ዝዝወሩ ስለዚ እቲ ሃገር እቲ ጸገማታ موداتا زي بلي مستعبيتان مستسفحات ناي تهاجرن مستزلو صقاتاتنا بغمدمتاو ايد ناي بزحات اتيوي صبوق كغاطم نمنه جن اتكونتات جن قليل ايكونن. Now let's go to the next topic before nap gorobet Ethiopia مخرنا. PRK have gathered here on Kim Il-sung Square to celebrate this meeting between Vladimir Putin and Kim زتري وزلهم نعلم ملو زارب زلو ركب أمونغو بريزنت ناي راشان بريزنت ناي سمين كوريان زقبر زليو زعبي ريد كاربتا كبابلا فلاديمير بوتين تغيرلو ازو قداي زدمان كلتيوم عبي ازاربي بزح سممع عبيت الديلس أمونغو كلتيوم هقرات تغيرو خمزلون مغنيات كلتيوم هقرات بقدتا ناي نفس وقت فوم زدلي انجيران ربحان كمزلوهم سمين كوريا بسنكت جراز نبرة بزح نايز عاشقر كم زلوان كم بدما نايكالوت حجرات نايكالوت نايك قرب ناي مقبي خو نايكال حاجزات كم تدلي وين شركنات كم تدلي مهنيات بكل عاصي ما سلو زنبرو راشا دما بقطع وتحضروا دقف ناي سمين كوريا سلازدليا كلتين حجرات تملاليين نبزلا على درجات خداز خلان باي ذا واي تايز بالزلو سمين كوريا
مرحنا سمين كوريا سلسة نايليتي أبي إيربورت تطويلة تصبي وانا فلاديمير بوتين أرجعهم لهم سلسة نايليتي ديب النايت مالت ملو ليتي تطويلة تصبي وزغا ساكن دي كبري أبت مراحكم زلون كلت يوم حقرات دما حانت زربات زاريبا مالون نسمين كوريا نزاتك راشا كتكالا خلالا كتحجزان مخانا قالات يالا باو بلوزي كلت يا نقرات ناب راشا زقبر متكعت دما سمين كوريا كتكالا خلالا ملو دقف كتقبر مخانا كلت يا نقرات ناب حانت حقر نزقبر كتدقاقفا مخانا وتهدراوي كدانات ينالوا and this is a big milestone مهنياتو نيتون اوروبان هنا نراشق نحرمينا دو قالو خبلو كان اي نيوكليراو حيل زلو اب عالم سمين كوريا مالتيو نراشا بكل كلا خلالا تحجزاني قبل كله نسمين كوريا دما ابتنيو دبوب كوريا جابان امريكا تغرابيتهم نكيهمو هذا عبي سوبر باورز هون الراشا كلا خلو لي قبل كله ازي نعلمنا هذا منصفيز قبر لزلو امريكا كم دليتا كتندر كم زي تخل and this is عبي تسفاي نخالو تحقرات بفلاي اتن بامريكا زقبر زولا قبابلا ريو فلوي عينة قبابلا really ناي نمعرباو عالم بالتعمي زقرمي عينة قبابلاينا نرزلنا زي دما هذا زي كم زي لخلو كابز تقاتلو فلاديمير بوتين ناب فيتنام تبع هاجر خيري او دما درو نقبلو كمي عينة قبابلا خغبرولو مخانو ترينين زقبرولو زلو فيديوتات درو سوشيال ميديا كمولو جميرلو لذي اتي بمعرباو عالم عصوان كبانغيرنا كنصلينا زبلوا فلاديمير بوتين سنترال ستيجنا عالم مع كن صعبتنا عالمنا خوني مصالو تمالي كاب قيح كاربت ناي تشاينا درو قلت سلس سمونا يغبرنالو كابو نخازاخستان مسكده بيك كاربت بيلاروس مسكده بيك ريد كاربت كمدما هجي اب سمين كوريا صباح دما وي وين دحر سوسن سعادات نفيتنام خيديو كمدما حد عبي هيدلاين كغبريو داينا نرزلنا عالمنا completely استراتيجيكاوي موغغاناتنا موداناتان نصور كوين خمزلون امريكان معربا عالمن قواصر وزي كل عالم دما اب قد معيننا كغتر نريلنا كل زن ريزلنا دما نيرترا صبغ زينايو نيرترا نمنكس ايرترا صبغ زينايو مخنياتو اتبحماق بالو تاو عين زراز نبر ايرترا ابزوانزي معربا عالم كل منوط راي زخل نيرترا كل مناط راي زخل كفرار هيكلني زيك دغملكم እዚ ኩሉ ንሪኦ ዘለና ኤርትራ ተለማኒት ሃገር ተደላይት ሃገር ዝገብራ ዳንበር ዘግባዕ ብዑላን ብበትሪ ሒዞም ዘፈራርዋን ሃገር ክትከውን ኣይኮነትን ምክንያቱ እቲ ናይ ዓለምና ኣሰላለፋ እናተቀየረ ብፍላይ ቀርኒ ኣፍሪካ ብሪክስ መን እየን ዘለዋ ንኣብነት ኣብዚኣ ሕጂ ሓንቲ ዘረባ ነዚ ብፍላይ ንምዕራባዊ ዓለም ዝያዳ ኣርዒዳቶ ዘላ ሓንቲ እያ 4 ኣስያን ሃገራት ዝበሃላ ናብ ብሪክስ ክኣትዋ ሓቲተን ኣለዋ መን እየን እሰን ኢንዶኔዝያ ቁፅሪ 1 ماليزيا قطر 2 تايلاند قطر 3 فيتنام قطر 4 زياتن بحي ابزو وانزي زحيه لقطباو عبيد زغبرا زلو هاغراتين كدغملكم اندونيزيا قطر 1 تايلاند قطر 2 ماليزيا قطر 3 رابعاي دما فيتنام كلن زين هاغرات زياتن نا بريكس كاتوا بحلالون زين 4 زين هاغرات تاتينا بريكس مالتيو اتي ناي عالمنا بالانس اوف باور توديلو مالتيو تنكالوتا بريكس كاتوا زخلا غدفو زين 4 زين أزين قطباوي چوادا زلون بزو حزب زلون نتي باور بالانس اوف باور دما كغير زخل هاغراتين ابلعلين مكسيكو كتوسخ يبحلالو ترجمنا لهم درو تندادي بزو حبت زلون سعود عرب امارات ግብፂ ኢራን ኣትየን ኣለዋ ስለዚ እዚን ተወሰካ ኖርዝ ኮሪያ እውን ከኣቱ ይበሃላሎ በተወሳኺ ኣልጀሪያ ካብ ኣፍሪካ ከኣቱ ይበሃላሎ ኣብ ሰርቢያ ዝበሃል ካብ ኤሮፓ ቤላሩስ ካብ ኤሮፓ ቦሊቪያ ከምኡውን ካልኦት ሃገራት ኮሎምቢያ እዚኦም ኩለን ሃገራት ካብ ላቲን ኣሜሪካ ድማ ናብቲ ብሪክስ ከኣትወን ዝበሃል ዘሎ so there is a huge potential ረሲዕልኩም ፀናሕኩ ድማ ቬኔዙዌላ ብዙሕ ሃብቲ ናይ ነዳዲ ዘለዎ ስለዚ እቲ ብሪክስ ዝበሃል እቲ ዝሓየለ ብሎክ ናይ ዓለምና ክኸውን ምዃኑ ድሮ ኮይኑ እንዲ ዘሎ እዘን ሃገራት ከኣትዋ ከለዋ እዚ ሕጂ ዝገብሮ ኮንፈረንስ ድማ ነቲ ናይ ኩነታት ናይ ዓለምና ሱርበታዊ ለውጢ ክገብረሉ ምዃኑ እዩ ዝንገር ዘሎ ስለዚ ኤርትራ ድማ ካብዚ ኩሉ ብዙሕ ረብሓ ክልዋን ብዙሕ ኣወንታዊ መክሰብ ክልዋ ምዃኑን ዝንገር ዘሎ ጉዳይ እዩ እና ይሆብ ኣብዚ ኩሉ ፅቡቅ ጌርና ኣስተውዒልና ክንሪዮ ይምሕፀነኩም ደሊኻ ትረኽቦ ኣይኮነን ወይ ተመኒኻ ትረኽቦ ወይ ብውጥን ትረኽቦ ነገር ኣይኮነን ብድሆ ግን ይሓይለካ እዩ حاتم بحوي تبع نه لما سب بفتنة يتبع أدري ما فتنة شجر مكرا عجم تصابه من دليل ولا حدا دليل لا أمودع تاجن فتي قدم صعايا ذيك وانا يتركان هاي لكان يا دايم هركا يا دايم لب مكا
ኣብ ንቡር እዋናት ኣብ ንቡር ኩነታት ክትሓስቦን ክትግምቶን ዘይትኽእል ብናይ ተፃብኦ ሓይልታት ጥራይ ምፍትታ ምስ በዝሐካ ተፈጥሮ ሓይሊ ኣሎ ታሪኽ ኣለዎ ትጎቦ ታሪኽ ኣለዎ ትጎቦ ታሪኽ ኣለዎ ትጎቦ ታሪኽ ኣለዎ ትጎቦ ሰቢቦ ገለ ቅብእዎ ወርቃዊ ፀብሪ ደብሪ ናይ ታሪኽ ባሕሪ ዝሓንበሰሉ ወሳነ ዕምሪ ሎሚ ዝበለ ቅድሚ ፈጣሪ ግዳ ኩሉ ይፈልጦ ዘሳለጦ ህዝቢ ናጽነት ክመጦ ኣሎ ታሪኽ ባሕሪ ዝወሓጦ ኣሎ ታሪኽ እምባ ዝቆየጦ ይዝክረኒ መርሃዊ ከዋግዓኒ ታሪኽ ኣለዎ ትባሕሪ ክብለኒ ይዝክረኒ መርሃዊ ከዋግዓኒ ታሪኽ ኣለዎ ትንባ ክብለኒ መርሃዊ ደብሓዊ ታይ ገበር ጭልም ሃገሩ ክሐዊ መርሃዊ ደብሓዊ ታይ ገበር ጭልም ወንበሪና ጸላኢና ጸላእ ፀሓይ ከይዓረበት ኩራና ንርስዕ ማሪኽና ንምግብ ጎዳኢና ጎዳእ ዕሰለና ተባህለዶ በበይንኻ ስዕሳዕ ኣርባዕተ ካብ ፋሚሊ ወላዲትካ እንታይ ትስምዒ ሰሚዕዋ ወለድኻ ኣቦኻ ኣዴኻ እቶም ዝነበርኩም ይሕዋት ተሰዊዕኩም ማዕኩም ሲ ክሳይ እንዲ ኣደይሲ ከምዚ ዕፍ ገለ ኢላ ሶሪ أنت أفاي قليلة تونا تخلي شو أبوي برهانة أبوي تويلو تسوي لي أبوي برابي عايز تويلو تحر عاد يما نزبال تقرر أي وزي برهانة زبال برهانة ود بساي زبال أبي غير ود بساي أي توان قلت تويلو أي تنكر المولو ما ليش قلش تذكر لي تسوي هذا بقول تسوي سلنا حزن تسوي كذا شو أبوي صغير كان كلام كستايكون ناشو هو توعي لا أي أجلس كم دي أتها نفسه كذي أرتوهم وهنا ولك قدني نحن عندنا اشتراك أنكم من الناس على عبي سوري وما تودنا نسوء تودنا كبيدي كله إرتراو سلوز أنا بي أجيك كتسل تنبت فين كمان تسكين كي لك عجوه تذكر زغانا بغرب خا يحوات كفل زلوي قريب عيالك قدني نات صار بوصو المسواتك هتوصل تملس لزوت تقرا لي كمان يلا اوه نو ورثه تكون ساعه لي يا اخلنا زي واحد كم يمكن تطلعني تسويه معس كنيشتي اجي برهانه سبع ساعات عشان ممكن تسلف الناس عن يروح قعدنا فنكل تسوي مالتي كباب دوغالي كنت بايدي قلت انا تسوي من اسو تخليك اب فورا من ساعه تسوي برازيليكا من اسيكا سلسله رابلي قال تسوي مع سي مال شو نزري تود حتى نيكا اما يقوح مونغو خلق ورا تسوي مالتي ودحت ما شو قال لك وتمسانا زعبي اوكي تم ادي واو امين ولا عندك تزارب باي تخلني خابزي it's so powerful إرترا ولا تقدر في بدار الجرو ما زلوا أجانا إرتراويان متشب أزيو بدهي مدرخيو زحلفن زلوا زبي إرترا كنياتو دما كنيات مع السماتات سلزخوني مجم قالات إذا حضرك كابخامي كم تقول تسوون كاب حد السدرا
4 ሰባት ንስደት ተወፂኦም ካይ ከቢድ ግደፍ 4 ሰባት ንሃገር ክውፈዩልካ እንታይ ሞ ክበሃል ዘላለማዊ ዝኽሪ ነቶም ሰማዕታት ኤርትራ ነቶም ተሪፎም ዘለዉ ስድራናቶም ድማ ኣምላኽ ጽንዓት ይሃቦም ኣምላኽ ይሓግዞም ኪኑ ሓሊፍና ነፍሲ ወከፍ ሰብ ግን ሓላፍነት ናይ ነፍሲ ወከፍካ ምንትታ ሃገር እንድሕር ወዲቖም ኮይኖም እዞም ሰባት እዚኣቶም ምንትቲ ህዝቢ ምንትቲ ጽቡቕ ናይቲ ሃገር እንትወዲቖም ሕድርናቶም ኣጽኒዕካ መሓዝ እዩ ሕድርናቶም ማለት ድማ እታ ሃገር ከም ሃገር ንኽትቅጽል ዘድልያ ኩሉ መዳይ እጃምካ ክተበርክት ኣለካ ንሳያታ መልእኽቲ ብዙሕ ዘረባ እውን ዘድልያ ኣይኮነን ድሓን ጽንሕ ኢለ እውን ክመለሳየ ምክንያቱ ስለምንታይ ከም ዝብል ዘለኹ ሕድርናቶም ካብ ካልኦት ክንምሃር ኣለና ብዛዕባ ሱዳን ክዛረበኩም ፀኒሐ ካብ ካልኦት ክንምሃር ኣለና ደጋጊምና ሕጂ እውን ስምዑ ብዚ ምዕራብ ጎጃም ወረዳ ጃቢ ጣህናን ከተማ ጅጋን ቅድሚት ማለት ሰንበት ኣብ መንጎ ሰራዊት መንግስትን ዕጡቃት ፋኖን ድሕሪ ዝተወልዐ ግጭት ሰላማውያን ሰባት ከም ዝተቐትሉ ተፈሊጡ بمسرة زي حانتين وتهدرات منقستي الصافرة كاب دنبجان ناب فنوت السلام تحلف زنورات مكينة مدكعتي دبيا كم زقات اما نبي او اي ريتو زهابو نبرت تكبابي قلتو اتهم دبيا دفت امو عطوات فانو كاب تكبابي دحر مهدامم وتهدرات منقستي اب مزاني سفران اب صرقيان نزرخبوهم زي تعاتقو السابات ناب كتماتيوم كم زقاتلو اتهم رينا زبلو يحبرو نكتما جيغان كبابيان وكيلوم أبال بارلما إثيوبيا زهون واتو أباب عبد السالو بوغنبون موت سلامة سبات أرغاقيت أميام بزعبا زريتو تحدثو حلفي كومشين سبا مسالات إثيوبيا جنفر باردار أتو اللباتشو برهانو أما وتا أتوم قدايات يتصار الليلو مالو أما حداري وردا جابت أهنان أتو يشال يرغان حلفي بيرو كومنيكيشن كل الأمحارة دكتور منغشاب زي كالصالي تريو يا بإثيوبيا وقع بعقرقر زموت سب بزعيو أنت تخالد أب سبيلاوي هواد بخالم من عبرناتو زك أطولون دي سارقون سنهلنا هنروين أب تقرأي زك برزولو حق البونت كما يكم زخوني زي كابتي وقع وطعينا أب عودو كينا أبكن بسراويتنا إثيوبيا زقت الهزبي وحود كم زي كوني زي كاب قربيتنا ينام كاب سودان ناب إثيوبيا ناساقير رازالنا أشحات كيلومترات كينا يكوننا 10 كيلومتر 100 كيلومتر ريعكا كاب دوبنا هاجرنا نجاربو زلنايو كاب زن العلي قرب الناس خلا يكوننا بإثيوبيا زلو قدايقن مودعتا يبلون بفلاي قعزينا ناي منقسي أبزي أسمعوه كلتا فيديوتات كباكم ነግራችሁ ምን ያህል ማፊያ መንግስት እንዳለ ኢትዮጵያ ውስጥ ላስረዳችሁ አንድ ባለሀብት ኢትዮጵያ ውስጥ ታዋቂ ባለሀብት ነው እና አንድ መኪና አስገባይ መኪናውን አይነት አልናገርም በጣም ውድ መኪና ነው ኢትዮጵያ ውስጥ አይ ቲንክ the first in kind የሚባል የመጀመሪያ ነው ከዛ በጣም ብዙ ገንዘብ ቀረጥ ጠየቁት እሺ ብሎ ከፈለና መኪናውን ሊያወጣ ሲሄድ ዛሬ ነገ ሲል ሰሞኑን መኪናውን ይትጋያለን ቦሌ ላይ ቆሞ ያየዋል የራሱን መኪና ተጠራጠረና ይሄ የኔ መኪና ነው እንዴት نتوما محرنيا ديت سمع انتاي زبل زلو هذا على حبتي إثيوبياويو حنطازيا فليتي كما ترى زي تفلت وانا فكاين مالت فليتي براندد زخونت مكينه كبرتي امتيو نابتوشتي إثيوبيا تمزدلي ابي بزح قرص حتيتو ميلو حبتام سلا زخونه نتقرص كفيل نتا مكينه سلا زلي ازنبره كل قرص مسكفله لومي صباح نابلو تا مكينه كابتي اتاوي وشت هاجر دلو ولت كابتي تتحيزاتو زنبره توصواي كالون أقاطع مجن تمكينا بيت رأي بلالو أبول لك كبابي كالو السبات نتمكينا ناتو أبالاتنا يتمنكس مالتيو نتمكينا يزاوروا لنا يشراشروا لنا اللو مالتيو بجوكو تمكينا دماك زجاز أكم زي اللي فلتيو نعبدت اللو مخاين بسبيشال اديشنز اللو مخاين تبراند يتقصوني مخاين تسوي كيف لا سلزبلو أبزي مخنياتو وحدات بغطر زلوا بمحتم وحدة سبات بحد هاجر نقل سبات نابنت كم ناتو أبنت كبكم من البت أبني أندرو تيت سمعكم أنتو خنكم نتن ماكينة ناتو انتين زبلا بوغاتي ناتو كجزء خلو جنزب حس كمتي خا بوغاتي غزيه الكايت غزيني خايلو انتي دا ابلكيشن يقاتو كم سرحت دل زلها أنا كستي بحالك نز جنزب على إن خمسة محلا سلز دليا تماكينة بر أشتوني limited edition سلز خنت ماكينة نملس نابتناتو مالتي يجي يوتا شالك جمرك بلو ተጠራጠረ ሄዶ ጉምሩክ ጠየቀ ሲጠይቁ ባለስልጣናቱ ያንተ መኪና አይደለም ተመሳሳይ መኪና ነው በፍጹም የኔን አይነት መኪና ያስገባ ሰው የለም ይሄ የኔ መኪና ነው በነጋሽ የተጠየቀው ገንዘብ እኮ ማመን አችልም በጣም ብዙ ሚሊዮን ግሩፕ ጫላ ተደግፎ የተነሳው ነው ሮይስ ነው አይደለ ፋሲል ሮይስ አይደለም ነው ይሄ ታስ መኪናው ከተናገርኩ ሰው ይታወቃል
በጣም ስላልኩ ነው የምነግርህ። ከዛ ክግምቱ ጀሚሮም ኣለዉ ሓደ ካብቶም ሓለፍቲ ኣባ ተፀጊዑ ዝተሰኣለ መኪና ሮልስ ሮይስ እያ ትኸውን እንዳላገለ ኢልዎሲ ኖ ሳይኮነትን ክገልፅ ካይደልን እየ ዝብል ዘሎ እቲ ሰብ ክፍለጥ ስለ ዝኽእል ስለዚ ኣብቲ ሃገር ዘሎ ብልሽውና ደረጃ ካልእ ነገር ምዃኑ ኣብቲ ፖለቲካዊ ስልጣን ዘሎ ነቲ ሃገር ከም ድሌቱ ተረኛ ብተርታ ትመሓደር ሃገር እዩ ኢሉ ፕሮፌሰር መሓመድ ሓሰን ኢትዮጵያዊ ማለት ኣብ ዝሓለፈ ገሊፅዎ ነይሩ ተራ ናይ ተጋሩ ን26 ዓመት ምስ ወደየ ናብ ኦሮሞ ተሰጋጊሩ ኣሎ ተረኛ ብተርታ እትመሓደር ሃገር እያ ኣብ ግዜ ትግራይ ሙሉእ እቲ ሃብቲ ኣብ ትሕትቶም ኢሊት ናይ ትግራይ ከም ዝነበረ እዩ ዝንገር ሕጂ ድማ ኦሮሞ ከም ሰብ ተርታ ነቲ ጉዳይ ድሌቶም ይገብርዎ ከም ዘሎ እዩ ዝንገር ካልእ ተወሳኺ ምናልባት ኣብ ካልእ ግዜ ከስፋሃልኩም ግዜ ሓፂር ስለ ዘለኒ ኣብዚ እውን ኣሎ ካብኡ ዘይፍለ ብፍላይ እቶም ኣብ ኢትዮጵያ ኢንቨስት ክትገብሩ ተሓስቡ ዘለኹም ኣብዚ እዋን እዚ ኢንቨስት ላድርግ ሲል እኔ ሰው በጣም ነው መደነግጠው ወይ ደግሞ ቤት ልግዛ ስል በቀደም ይሄን አዋጅ ስሰማ እኔ እንዳልተሳሳትኩኝ ምክንያቱም አንዳንድ ኢትዮጵያ ቤት አለ መግዛት ምናምን ይጸጽተኝ ነበር ኢትዮጵያ ኢንቨስት አላረኩም ብዬ በጣም አንዳንዴ ይጸጸት ነበር ግን ጭንቅላቴ ሁሉ ጊዜም ይሄን ነገር ያውቅ ነበር ምክንያቱም ኢትዮጵያ ወይም አፍሪካ ስታቢሊቲ ስለሌለ ስታቢሊቲ የሌለበት ሀገር ይሄን ያህል ሪስክ መውሰድ ይሄ ነው ችግሩ እንደዚህ አይነት ችግሮች ይፈጥራሉ ስለዚህ አንዳንዴ መንግስት ያን ሰንታያ ትብልደላ ሕጂውን ኢትዮጵያ ኢንቨስትመንት ኦፖርቹኒቲ ፈጢራ ኣብቲ ስቶክ ማርኬት ናታ ሓድሽ ተኸፍተ ዘላ ኣብቲ ኢትዮ ቴሌኮም ዚገለመለ ህዝቢ ናይቲ ሃገር ኣብ ደገ ዘሎ ኢንቨስት ንክገብር ትልምና ኣላ ኣብ ውሽጢ ሃገር ወፂኡ ዘሎ ሪፖርተር ዝበሃል እንታይ ኢሉ ኣውፅኡ ኣሎ ብደገ ዝኣተወ ገንዘብ ብፍላይ ድማ በቲ ሕጋዊ ናይ ሴንትራል ባንክ ኤክስቼንጅ ሬት ወይ እውን ሸርፊ ዘይኣተወ ገንዘብ ብኡ መንገዲ ተጠቂሞም ገዛ ንዝገዝእዎ ክህግርዎ ምዃኖም ይነግር ኣሎ ስለዚ ብፀሊም ዕዳጋ ዘእተኻዮ ገንዘብ ጌርካ ገዛ ገዚእካ እንተለኻ ክህገር ምዃኑ እዩ ዝንገር ዘሎ እዚ ድማ ነቶም ኣብ ደገ ዝነብሩ ኢትዮጵያውያን ሕቆኦም ዝሰብር ኩነታት እዩ ብሕጂ ድማ መን ኢንቨስት ክገብር ናብቲ ሃገር ማለት እዩ ስለዚ እንታይ ትብል ዘላ ሓደ ግዜ እቲ ኣብ ኣፍሪካ ኢንቨስት ንክገብር ዝግበር ፃውዒት እቲ መንግስቲ ስቴብል ክሳብ ዘይኮነ ውፅኢታዊ ክኸውን ከም ዘይክእል ብፍላይ ኣብ ኢትዮጵያ ኣብ ውግን ኣብ ዕግርግርን ኣብ ፀገምን ዘሎ ሃገር ናብኡ ኢንቨስት ክትገብሩ ትብገሱ ዘለኹም ገለገለ ሰባት ኣብ ትግራይ ሕጂ ሰላም ኮይኑ እዩ ገዛ እንተገዛእና ከመይ ገለ ኢልኩም ትተሓትኑ ኣለኹም ኖ ኣብሶሉትሊ ኖት ኣብ ኢትዮጵያ ፖለቲካል ስታቢሊቲ የለን ኢንቨስት ክትገብር ኣይትኽእልን ኢኻ ባይ ዘ ወይ ኣብቲ ናተይ ፕሮግራማት እውን ከምኡ እየ ዝብል ኣብ ዝኾነ ሃገር ኣፍሪካ ሱዳን ድዩ ኢትዮጵያ ድዩ ኡጋንዳ ድዩ ዋላ ኬንያ እውን ልዑል ጥንቃቐ ከይገበርካ ኢንቨስት ከይትገብር እየ ዝብል ምክንያቱ ኦቨርኦል ኣብ ኣፍሪካ ኢንስታቢሊቲ ይረአ ኣሎ ፖለቲካል ኢንስታቢሊቲ ይረአ ስለ ዘሎ ኢንቨስት ንክትገብር ኣብቲ ቦታ ከይድካ ፅፁይ ዝኾነ መፅናዕቲ ከይገበርካ ኢንቨስት ከይትገብር እየ ዝብል ኣነ ከምንምንታይ ሰንሴሽናላይዝ ወይ ከዓ ከም ዝግበር ረብሓ ኣለዎ ይበሉኻ ክትጥንቀቕ ክትክእል ኣለካ ምክንያቱ ኣብዚ እዋን እዚ ብዙሕ ተርበለንስ ወይ ከዓ ብዙሕ ገርጨውጨው ዝብል ነገራት ስለ ዘሎ ጥንቅቕ ኢልካ ኩነታት ክትሪኦ ክትክእል ኣለካ ኣስተውዒልካ ሽዑ ዘድሊ ስጉምቲ ትወስድ ወላ ናብ ኤርትራ ክብል ከለኹ እውን ኢንቨስት ግበር ይኮንኩን ኢንቨስት ክገብር ድልየ ዘሎ መፅናዕቲ ክንገብር ድልውነትና ክሳዕ ክንደይ እየ ዝብል ነይረ ኢንቨስት ክንገብር ተኮይና ካብ መንግስቲ ዝወፀ ፅቡቅ ዝኾነ ሓበሬታን መፅናዕትን ምስ ገበርና ድሕሪ እዩ ኣነ ባዕለይ ከይገበርኩ ንሰብ ግበር ክብል ኣይደልን እየ ኣብ ዝኾነ ይኹን ማርኬት ማለት እዩ እዚኣ ኣብ ፅቡቅ ገይረ ከስምረላ ኣይደሊ ንቐፅል ሕጂ ኣብቲ ቦታታት ዝረአ ዘሎ እስከንረ እዚ ንስማዕ ኣጋጢሙ ዘሎ ኩሎ መዳይ ቅልውላው ውፅኢት ፖለቲካዊ ሕማቕ ምዃኑ ተገሊጹ ኣብ ትግራይ ነውርን ንቡርን ምፍላይ ጠፍዩ ከም ህዝቢ ናብ ከቢድ ሓደጋ ከውደቐና ተቃሪቡ ከም ዘሎ እውን ተሓቢሩ ኣሎ ዝርዝሩ ከም ዝስዕብ ክቐርብ እዩ ኣብ ሕብረተሰብና ነውሩ ዝበሃሉ ነገራት በዚ ህዝቢ ግዜ ያው እንዳተፈፀሙ ከም ዝኾኑ ዝፍለጥ እዩ እዚ ከዓ ጦርነት ዝፈጠሮ ጥራሕ እዩ ክበሃል ይከኣልን እቶም ክብርታት ህዝቢ ዝበሃሉ ሕዚ ኣብ ቦትኦም የለውን እቲ ፍትሒ ኣብ እግሪ ዓየ ዝበሃል ሕዚ ዳሂዩ ጠፍኡ ይርከብ መቕተልቲ መጮይቲ ስርቅን ዓመፅን ናይዚ እዋን ኣጀንዳ ኮይኖም ኣለዉ ብሓፈሻ ስርዓት ኣልቦነት ይነግስ ኣሎ ኣብታ ዓዲ ክብሪ ዓዲ ፍትሒ ዓዲ ምክኣልን ሰብኣውነትን እትበሃል ትግራይ ኣብ ሓደ ዓዲ ድሕሪ ኩናት ፖለቲካዊ ቁጠባውን ማሕበራውን ቅልውላዋት ክረአዩሉ ምድኳ እንትኾነ ኣብዚ ሕዚ እዋን ኣብ ትግራይ ዝረአ ዘሎ ኩነታት ግና ከም ህዝቢ ርእስኻ ከተድንን ዝገብር እዩ እዚ መንቀሊኡ ንሱ ጥራሕ እዩ ዋላ እንተዘይተባሃለ ፖለቲካዊ ውድቀት ይብሉ ኣይተ ኣረጋዊ ሃይሉን ኣይተ ገብረትንሳኤ ገብረ ኣምላኽን ብርግፅ ናይቲ ፖለቲካዊ ውድቀትና ሓደ መንገዲ እውን እዚ ይኸስዕብ ዝኽእል ኣብ ትግራይ ዝነበረ ስርዓት ኩሉ ነገር ባህላዊ ይኹን ፖለቲካዊ ይኹን ሃይማኖታዊ ይኹን ኩሉ ነገር ተበሪዙ ተበላሽ እዩ እዚ ካብ ምንታይ እዩ ዝመፀ
ካብ ፖለቲካ ዘይምምዕራይ ምእንተ ክብርታቱ ምእንተ መንነት ናይ ፖለቲካ ተሓቅስ እዩ ውሽጣዊ ግዕዝይና ናይቲ ህዝቢ ናይቲ ሕብረተሰብ ናይቲ ፖለቲካዊ ኤሊት ንኢትዮጵያ ኣበላሽዩ ንትግራይ እውን ከም ዘበላሽዩ ወይም ዛረቡ ዘለው ኣብ ኣፀቂጦም ተሰሪሖም ጉዳዮም ክፈትሑ ክእሉ እዮም ነፍሲ ወከፍ ሓጓፍ ናቶም ግን ናብ ኤርትራ ከፀግዕዎ ኤርትራ ዝገበረዩ ብኤርትራ ዝተበለዩ ናብ ኤርትራ ከተሰጋግሮ ተፈቲንካ ሽግርካ ይኮንካን ትፈትሕ እንታይ ዳ መሊስካ ሽግር ኢኻ ተብዝሕ ዘለኻ እዚኣ ጥራይ ክብል ዝኽእል ትግራይ ብዙሕ ንኽትዛረበሉ ዘሰክፍ ነገራት እዩ ዘጋጥም ዘለው ስርቂ ብኩሉ ዓይነት ታቦት ተሰሪቁ ትሰምዕ ቡምባ ናይ ህዝቢ ዝነበረ ተሰሪቁ ትሰምዕ ወርቂ ናይቲ ሃገር ይስረቅ ኣሎ ትሰምዕ ከምኡ ዓይነት የለን ሕጊ ኣልቦነት ኣብ ተዓዲ ብሰፊሕ እዩ ዘሎ ስለዚ ውሽጢ ኻሪኻ ንዑ ክትዕርም ምብጋስ እዚ ኩሉ ድማ ውፅኢት ናይቲ ፍሹል ወይ ከዓ ሕማቅ መርሕነት ምዃኑ ክትፈልጥ ክትክእል ኣለካ ኣብ ኤርትራ ስርቂ የለን ወይ እውን ምትላል የለን ብኣፎም ክብሉ ሰሚዕናዮም ኢና ንሕና ጥረ ዘይኮኑ እዚ ከዓ ፅሩይነት ናይቲ መርሕነት እዩ ኣብ ኣዲስ ኣበባ እንታይ ንሰምዕ ፀኒና ናይ ሰብ ሃብቲ ገንዘብካ ሃጊሮም ብመኪናኻ ብናትካ መኪና ኢንጆይ ዝገብሩ ሰባት ኢና ሰሚዕና ስለዚ እዚ ኩነታት እዚ it comes down to leadership ትመርሕነት እዩ ትመርሕነት እንታይ ዓይነት ኣካይዳ ኣለዎ ንሳቶም ዝኽደንዎ ክዳንን ዝረግፅዎ ቦታን ትርኢቶምን ክትርኢ ከለካ እቲ ህዝቢ ትግራይ ዘለዎን ሰማይ ምድርን እዩ ኣብ ኣዲስ ኣበባ ተመፂኻ እቶም መራሕቲ ዝነብርዎ ዘለዎን ዝኸድዎ ዘለዎን ክትርኢ ከለካ ተራ ኢትዮጵያዊ ክትሪኦ ከለካ ሰማይ ምድርን እዩ ኣብ ኤርትራ ግን እቲ መርሕነት ዝነብሮ ዘለዎን ዝኸዶ ዘለዎን ተራ ህዝብን ብዙሕ ፍልሊ የብሉ ክትብል ትኽእል ክትብል ትደፍር ሓንቲ ቪድዮ ክንርኢና ድሕሪኡ ጌርና ምናልባት ክንውዲ ኢና ጆርጆ ሓንቲ ትዊተር ገይሩ ነይሩ ንስኣ ነዚ ፕሮግራም ዝክገብር ዝደረኸትኒ እንታይ ይብል ኣብታ ትዊተር ከም ዝበልኩም ተርጊመያ ዘለኹ ብቃላተይ ብእንግሊዝኛ ተፃሒፋ ነይራ ኤርትራ ሓንቲ ካብተን ሃገራት ኣፍሪቃ ካብ IMF ሓንቲ ሳንቲም ወሲደን ዘይፈልጣ ሰለስተ ሃገራት እያ መፅሓፍ ቅዱስ ከም ዝብሎ ተለቃሒ ባርያ ናይቲ ኣለቃሒ እዩ ኤርትራ ካብ ልቃሕ ርሒቓ ጥራይ ዘይኮነትስ ካብ ሕቡራት ሃገራት ኣሜሪካን ሕብረት ኤውሮፓን መሰናኸሊ ኣገዳታት እኳ እንተወረዳ ብሂወት ፀኒሓን ሰሲናን እያ ኣብቲ ኣብ ዓለም ኣዝዩ ዘይርጉእ ዘባና ኮሪዓ ትጓዓዝ ኣላ እዛ ሃገር ዘይተነግረ ዛንታታት እዩ መሊእዋ ዘሎ ነዚ ትረኻ እንታይ መወሰኽኩምሉ ይብል ሕጂ ንስኹም ሰሚዕኩም ኣለኹም እዛ ዘረባ እንታይ መወሰኽኩምሉ ዳ ኣነ ተሓቲተ እየ ስለ ዘንበብኳ እየ ዝምልስ ዘለኹ እንታይ ከም ዝውስኸሉ እኒሀና ኢሎሙ ፕሮግራም እዩ ኣፍልጦ ገርግስ ብዛዕባ እዚ ፋይናንሳዊ ናይ ልቓሕ ናይ ምውፋር ገንዘብ ናይ ስቶክ ማርኬት ገለ ግምት እዩ ነይሩ ዝፈልጦ ነገር ኣይነበረንን ግን እዚ ምስ ርኢኹ ተመሊሰ ከዓ እቲ ካልእ ዝብሎ ዘረባታት ምስ ርኢኹስ ቁርብ ዝዋቃዕ ኮይኑ ተራእይኒ ብዙሓት ሰባት እዮም ከዓ ዘለዉ ዝሰምዕዎ ሕጂ ሰቕ ኢለ ክሓልፎ ኣይደለኹን ኣብ ካልእ ጌጋታት ከይኣተው ከለኹ እርሙ ካብ ዝብል ሓሳቢ ጆርጆ ምኽሪ ናይ ሓውኻ ስለ ዝኾነ ፅን ኢልካ ስምዓኒ በጃኻ ንፖለቲካውን ፋይናንሳውን ከምኡ ዝኣመሰለ ኣተሓሳስባኻ ክትደፍእ ምእንቲ ጥቕሲ ናይ መፅሓፍ ቅዱስ ምውካስ I think ጌጋ ኮይና ትረአየኒ ምክንያቱ መፅሓፍቲ ቅዱስ ሜታፊዚክስ እዩ ፋይናንስ ኢኮኖሚ ግን ማቴማቲክስ ሳይንስ እዩ ስለዚ ክልቲኡ ስለዘይማፃእ እንደይ ኢሞሽንስ ናይ ሰብ ንምስሓብ ተባሂሉ ዝግበር ኮይኑ ስለዝተሰምዓኒ ደስ ኣይበለትንን ድሓር ከዓ ገርግስ ቅድሚኻ ብዙሕ ዓመታት ዝተዛረብሉ ነገራት ስለ ዘሎ እቲ መፅናዕትኻ ናይ ሰላሕ ጀውሃር መልሲ ንእሽተይ ክበል እየ ስለምንታይ ይበለኹ ክኸውን ምእንቲ ብዙሓት ኣለዉ ፈላጣት ቅድሚኻ ዝፅሕፍሉ ዝነበሩ እዚ ጉዳይ እዚ ኣብኡ ተመሊስካ ከተንበብ ዘይ gave up control over their economy. ኣነ እታ ዝበልክዋ ሓበሬታ ብመንፅር ናይዚ ሪፖርት እዚ ኢለ እታ ሪፖርት ድማ ኣነ ይኮንኩን ቀሪበ እያ ዴቨሎፕመንት ሪኢማጅንት ዝብል ዝገበረያ ኤርትራ ሓዊስካ ክልተ ካልኦት ሃገራት ዕዳ ናይ IMF ዘይወሰዳ ሃገራት እየ ኢለ ምናልባት ነዛ ቪድዮ እንተድርያ ነይሩ ናይ IMF ዕዳ ክሳዕ ክንደይ ሃሳዩ ምዃኑ ከምኡ ኢላ የማ ኣይተዛረበን ስለምንታይ ግን ኣነ ሰላሕ ጀውሃር ዝምልሰሉ ዘለኹ መጀመርያ ብኣኽብሮት እዩ ርእይቱ ሂቡ ወይ እውን ነቐፌታ ሂቡ ነቐፌታ ድማ ፀገም የብለይን ኣብታ ቪድዮ ናቱ እውን ሪስፖንድ ገይረሉ እየ ነቲ ሓሳብ ናተይ ቻለንጅ ክትገብሮ ፀገም የብልካን እንታ ንዓይ ቻለንጅ ክገብራ ነዚኣ ዝምልሰሉ ዘለኹ እውን ኣብ ትዊተር ይኹን ኣብ መኒኻ ቲክቶክ ቆሪፆም ሸር ገብርዋ ስለ ዘሎ ጌጋ ስእሊ ንኸይህሉ ኣነ ኤርትራ ዕዳ ጠቕላላ የብላን ወይ ኣይወሰደትን ኣይበልኩም እታ ጥቕሲ ናይ ቅዱስ መፅሓፍ ድማ ኣብ ቅዱስ መፅሓፍ ዘሎ ዘረባ ጌጋ ድዩ ተስምዕ ኮይና ከምኡ ሕማቕ ተሰሚዕካ ኣለቃሓይ ኣነ ኣብ ናተይ ትምህርቲ ናይ ፋይናንስ ዝኾነ ሰብ ግለሰብ ተለቂሕኩም መኪና ግዙ ተለቂሕኩም ኣብ ስቶክ ማርኬት ኢንቨስት ግበሩ ተለቂሕኩም መኪና ግዙ ወይ ገዛ ግዙ ኢለ ይፈልጥን እየ ስለዚ እንታይ እዮም ዝገብሩ ኩሉ ግዜ ነቲ ናተይ ንእሽተይ ኣርእስቲ ወሲዶም ናይ ጆርጆ ናይ ፋይናንስ ትምህርቲ ጌጋ እዩ ወይ እውን ናይ ሓሶት ትምህርቲ እዩ
نزسمع عينة ملقتيهم كما حلال فسفتنو مس كله كأخبروت صالح إيرترا لقحت وسيدي إليه أنا بزح ولقح وسيداكم ورق بشا صريحة له لقح كتوسد كلها كاش فلو كم تسأل كازغل كالتيفو ربحك كم تسأل كازغل أبو ينفسد قبر لك إلى لقح وسيدك سويلكا جنزب كتو استادي من يكون سوغري أتاو كتو زي كل انت حرجير كاجن مليسو ولد ناتو أبعد شجر كتو كاينا أي أم إف عداجن كاش فلو كم تسأل كازغل نابو ينفسد قبر أي نجر نابنت كاب أي أم إف وسيد كان أدانا بروجكت كم زيت قبريهم تقبرها ويوناي ساعات بروجكت كم زيت قبريهم تقبرها سلمتاي بوجير كاكو طبخا خي كتعري زا فيديو عن تبغير لكم زنبركو أبكالك زي جير لكم سلو زنبركو مقبركو نساتهم زقبرو كل جزء تهاجر إيكونوميكالي كتعب كم زي تخيل تنبركا خنت كم زلوه كقبريهم زفتنو تنا ام اف زخا ابتوش تم صرح زنبرو زقبروا فيديو له نال بعد دقيقه بوست قبري حفشا ايرترا اداي بلان اداي توسدني يبلكون ادا وسيدكا ناي ورك بروجكت ديو ناي كوبر بروجكت ديو ناي تي اب بوتاش بروجكت اب كولال زلو دي نعنت غير كالو قلطيف نسو اتاوسل زلو اداغا سلازخيد نتعدا ولدناتون نتعدا كفيلكا قلطيفكا نا بيزنس كدا تدخلي يزبلانه ابناتي برايفت كورس جن كمي غيركا ادا وسيدكا غزات قبر انا نبعلي يغبروني ادا يفتوني تكرسوس بلو دما حقي ابقدس مصحف زلو حقي ادا عند حرالك خوينو ناتو غيلاي خاتخون متن تعتا اداغا قلطيفكا زي خفلكا دما متنو سليف ناوتي خاتخون there is no doubling down قال يوم تايب الحجي اب امريكا زلنا غزاغزينا يا then you are a slave نفت بانك غزاغزي خازلها بعدا غزا خايكون نايت بانك غزاي كلتا ورح عند خي كفلكا تطبل بفنج اسحبهم كوصوخا سلازي ادا مالت كل غزي انا كابيتاليزم كمهر كلهو وي ون انفستمنت كمهر كلهو كاب تجنزب كمجمريا سيف جبر نتجنزب كدما اب ستوك ماركت بتزلكا جنزب انفست جبر يزبل اندساس بزدما وصيتاوي ناي وصيت سلدمصالي علم ملون ورن بافت ون سلازبلو ابيت انفستمنت جاينتس توم ناي غزا زبلو زلوغن ولا توم نتغزا بانفستمنت ابزلا على درجه بصحهم زلو بعل جرانت كاردون تاريخهم ابزوان تايدلو غزا خاي تغزيهم زبلو غزا انت غزيخا بانكيز وننا كايم زبلو انا خاخم يزبل غزا ماكينا غزا بعدا يبلني غزا انفست كبرت خنكا غنزب كتلقحت خنكا immediate لكاش كمص زخلتكال كون خلالو نعبنت تلطيحكم اب ستوك ماركت انفست كبر ونا يبلني لذي انت يكبل زلانه نا اي ام اف ادا حماق مخانيه تزاريبه ايرترا دما كابتن اي ام اف ادا اي وسدتن ديمو سدا دما صبقوا يحجون دبل داون يقبر لهم there is no منالبات زي فيديو كاسمعكم كتسمعوا من تصبق يركم IMF. This was not a conspiracy. It was just like a known thing, meaning the government of Zaire had to place IMF officials in its government, in the treasury, in control of the economy. And we would shape the economy usually to do two things in the tropics. We would focus on extractive industries. So like, let's get this stuff out of the ground as fast as possible without any benefits accruing to the local population. In fact, we'd often like ruin the environment around them and, you know, make their life miserable. And number two, agriculture stuff. So we would like force them to do this like monocrop kind of industrial scale agriculture, usually of things that they couldn't eat, that they would export to us for our consumption. Palm oil, rubber, tea, coffee, etc. So we would like engineer their society to do this and to be more dependent. In order to do so, this is an expert. So zina financial activist صبغير تزارب ويو IMF زبعدا بنا IMF عدا بخطباو عبيز قبرت حجر يلان ابزوان زدمانا IMF عدا انتي زتقم زلو نتزلوم عدا نمخفليهم زتقمولو زلو لازم مبزحت نغرات ناي ديت كرايسيس لزلون IMF عدا هيبو ديت ريليف يزبن زلو عجي عدا يباكا نتعدا زلكا انترست ناتو نخدكفل مالتي ስለዚህ بفصم تنهغرات كمزي عبيا زغبر سيستميو and there is nothing wrong about it ريتو مهابكا نغفيتا مهابكا acceptable but اتا زرباغن كتنصر كتكلالوا ان جنرال انا بزعب عدا يتزاربكم بيرسونال جن عدا زتبابع سبون ايكون كنانه منالبات كم تزبلكم اب كالون غليص نيري كال سب جيغاس لكيهلو ስለዝበልኩ ነዛ መልስ ዝበዘለሁ ሃው ሰላህ ድማ thank you very much ነታ ሐሳብ ወሲትካ ዝገበርካዮ ናይሎ ማርስቲ ኣብዚ ኩዴ ላይክ ንግበር ሰፖርት ንግበር ናትኩም ሪስቶ ናትኩም ፊድባክ ክትገጥፉ ናተማሕጾንኩ ናትኩም ሪቶውን ግደፉ مزيا أمت ميلودي كقت فلكم يا بكالار سكسام الرهب listen to this one نايزنا سماتاتنا فانيكا كلنوش حرسة والقلب لو يريكا سميت كبدم كبير قرات لبات فانيكا كلنوش حرسة والقلب لو يريكا سميت كبدم
لقرم مثل سقليا فدك أكا جلانا وعدك سلام لبسيا فارس دماء ينبر